ሰላም፣ ከመይ ተምስዩ ዝኸበርኩም ሰማዕትና? ሰዓት 8 ኣኺሉ ናይ ሎሚ ሓሙስ ምሸት 27 ሰነ ሳልሳይ እብረ ፈነወ ድምፂ ሓፋሽ ኤርትራ ኣገልግሎት ትግርኛ ፈሊምና ኣሎና። ኣብዚ ንሓደ ሰዓትን ፈረቓን ዝጸንሕ ናይ ኣየር ግዜና ሰለስተ መደባት ክህልውና እዮም። ፈለማ ዕለታዊ ዜና ምስ ተነበ፣ መደብ ጥዕና ንሕማም ዓሶ ዝምልከት ትሕዝቶ ክህልዋ እዩ። ብምቕጻል፣ ወትሩ ንጎና ቀረበት ዝተፈላለየ ኣስተምህራዊ ትሕዝቶ ተቕርበልኩም ዕለታዊት መደብ ንልቦና፣ ድጋም ናይቲ ንጎ ዝቐረበ ንዕሽነት ኣርእስታ ጌራ ምስ ቀረበት፣ ኣብ መወዳእታ ድማ መደብ ባህሊ፣ ዝሓለፈ ዓርቢ 14 ሰነ ዝተመረቐት መጽሓፍ ንስሓ ቁንቁን ቁጠባ፣ ነቲ ናይ መመረቕታ ስነ ስርዓትን ሓፈሻዊ ትሕዝቶታ መጽሓፍን ሒዛ ቀሪባ ኣላ። ንምክትታልኩም እንዕድም ፌሩዝ ሙሴ ምስ ቴክኒሻን ፋኑስ ኣብርሃም ብምዃን ኢና። ዜና ከነቐድም። ዜና እንሆ። ፈለማ ኣርእስታት ዜና። ፕሬዚደንት ኢሳያስ ንልኡኽ ላዕለዋይ ባይቶ ኢጣልያ ተቐቢሉ ኣዘራሪቡ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣብ ዋሽንግተን ዲሲን ከባቢኣን ንዝነብሩ ዜጋታት ሰሚናር ኣካይዱ። መንእሰያት ዞባ ዓንሰባ ብታሪኻዊ ቦታታት ግንባር ሓልሓል ዑደት ኣካይዶም። ሰራዊት ኒጀር ኣንጻር ሽበራውያን ሰፊሕ ስርሒት ከም ዘበገሰ ሓቢሩ። ኣሜሪካ ኣብ ልዕሊ ሃገሩ ትወስዶ ዘላ ተጻባኢ ስጉምትታት ከተቋርጾ መንግስቲ ኢራን ጸዊዑ። ፕሬዚደንት ኢሳያስ ኣፈወርቂ ሎሚ 27 ሰነ ኣብ ሰዓታት ቅድሚ ቀትሪ ኣብ ሰኔት ማለት ላዕለዋይ ባይቶ ኢጣልያ ብፕሬዚደንት ኮሚሽን ዝምድናታት ወጻእን ምክልኻልን ስቴፋንያ ክራክሲ ንዝተመርሐ ሰለስተ ኣባላት ባይቶ ዝርከብዎ ልኡኽ ተቐቢሉ ኣዘራሪቡ። ኣብቲ ኣብ ዓዲ ሃሎ ዝተገብረ ርክብ ፕሬዚደንት ኢሳያስ ኣብ ምዝዛም ዝሓለፈ ወርሒ ጥሪ ኣብ ሮማ ዝተቓንዐ ዋዕላ መራሕቲ ሃገራት ኣፍሪቃን ኢጣልያን ምስኡ ተኣሳሲሩ ዝተኻየደ ርክባትን ኣብ ሓደ እዋን ቀስቃስን በዳህን ከም ዝነበረ ብምግላጽ፣ ምስ ኢጣልያ መድረኹ ንዝሓለወ ንነዊሕ ዝጠመተ ስትራቴጂያዊ ዝምድናታትን ሽርክነትን ንምምዕባል ንዘሎ ድሌትን ድልውነትን ኣነጺሩ። ፕሬዚደንት ኢሳያስ ወሲኹ፣ ብውህደትን ሽርክነትን ክልቲኤን ሃገራት ንኹሉ ቀዳምነታት ዘጣመረ መርሓ ስትራቴጂያዊ ዝምድናታት ክሕንጸጽ ኣገዳሲ ከም ዝኾነ ነቲ ልኡኽ ኣብሪህሉ። ነቲ ልኡኽ መሪሓ ዝመጸት ኣብ ሰኔት ማለት ላዕለዋይ ባይቶ ኢጣልያ ፕሬዚደንት ኮሚሽን ዝምድናታትን ወጻኢ ምክልኻልን ስቴፋንያ ክራክሲ ብወገና፣ ኣብ መንጎ ክልቲኤን ሃገራት ውጽኢታዊ ሽርክነት ምትሕግጋዝን ንምህናጽ ብወገን ኢጣልያ ንዘሎ ቅሩብነት ኣረጋጊጻ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ብወገን ኢጣልያ ድማ ኣምባሳደር ኣብ ኤርትራ ማርኮ ማንቺኒ ተረኺቦም ነይሮም። ፕሬዚደንት ኢሳያስ ኣፈወርቂ ብ24 ሰነ እውን ብሚኒስተር ትካላት ዋኒንን ሃገራዊ ፍርያትን ኣዶልፎ ኡርሶ ዝተመርሐ ፍሉይ ልኡኽ መንግስቲ ኢጣልያ ተቐቢሉ ምዝርራቡ ዝዝከር እዩ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ብ23 ሰነ ኣብ ዋሽንግተን ዲሲን ከባቢኣን ንዝነብሩ ዜጋታት ንህልው ኩነታት ሃገርናን ከባቢናን ዝምልከት ሰሚናር ኣካይዱ። ዘለናዮ እዋን ዓለማዊ ጂኦፖለቲካዊ ኩነታት ካብ ሓደ ገባቲ ማእከል ፖለቲካዊ ስሕበት ናብ ዝተፈላለየ ፖለቲካዊ ሓይሊ ሚዛን ክፈጥር ዝኽእል ውዱን ዓለማዊ ስርዓት ዝሰጋገረሉ ዘሎ ምዃኑ ዝጠቐሰ ኣቶ ብርሃነ፣ ንዓሰርተታት ዓመታት ኣንጻር ዓመጽን ተጻብኦታትን መኪታ ኣብ ዞባውን ዓለማውን ዲፕሎማስያዊ መድረኻት ደሚቓ ዘላ ኤርትራ፣ ፍትሓውን ኣሳታፍን ዓለማዊ ስርዓት ንምግሃድ ምስ መሻርኽታን መሰልታን ሓቢራ ምቕሉል ኣበርክቶ ትገብር ከም ዘላ ገሊጹ። ብህዝብን መንግስትን ሓይልታት ምክልኻሉን ንዝተኻየደ ዕዉት መኸተ ምርግጋጽ ድሕነትን ልኡላውነትን ንምድራዕ፣ ኣብ ወጻኢ ዝነብሩ ዜጋታት ንዝገብርዎ ኩሉ መዳያዊ ኣበርክቶ ብምምጓስ ድማ፣ ኣብዚ ተኣትዩ ዘሎ ሓድሽ መድረኽ እውን ዳግማይ ዓወት ንምምዝጋብ፣ ዜጋታት ኩሉ ዓይነት ውዳበታቶም ከደልድሉን ሞያውን ቁጠባውን ኣበርክቶኦም ከዕዝዙን ጸዊዑ። ኣብ ምድልዳል ኤርትራዊ ኮምን ንጥፈታት ህዝባዊ ዲፕሎማስን ብዝምልከት ኣቶ ብርሃነ፣ ዜጋታት በቲ ዛጊት ተመዝጊቡ ዘሎ ዓወታት ከይተዛነዩ፣ ቆልዑን መንእሰያትን ብኤርትራዊ ክብርታትን ባህልን ንምኹስኳስ ክካየድ ንዝጸንሐ ጻዕሪ ብዝተወደበን ሞያዊ ኣተሓሕዛን ብዕቱብ ክሰርሕሉ፣ ከምኡውን ኣብ ዝነብሩሉ ሃገር ንዘሎ ኩነታት ብመንጽር ኮማዊ ረብሓታቶም፣ ረብሓታት መበቆል ሃገሮምን ንምምዝማዙ ኣንቂዶም ክሰርሑ ተላብዩ። ኣብ መወዳእታ ድማ ብዛዕባ እቲ ኣብ ዝመጽእ ወርሒ ሓምለ ዝካየድ መበል 50 ዓመት ፈስቲቫል ኤርትራ ሕቡራት መንግስታት ኣሜሪካ መግለጺ ኣቕሪቡ። ብኻልእ ወገን፣ ካብ 15 ከተማታት ኢጣልያ ዝተወከሉ ልዕሊ 68 ኣካየድቲ ኤርትራውያን ውዳቤታት ዝተሳተፍዎ መንፈቓዊ ገምጋም መድረኻዊ ውሳኔታት ኣሕሊፉ። ኣብዚ ብሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተሚካኤል ዝተመርሐ ኣኼባ፣ ኣካየድቲ ውዳበታት ጸብጻብ ንጥፈታት ቀዳማይ መንፈቕን መደባት ስራሕ ካልኣይ መንፈቕን ብምቕራብ ዓሚቕ ዘተ ተኻይዱሉ። ኣምባሳደር ፍስሃጼን ጴጥሮስ ድማ ንህልው ኩነታትን ሃገራዊ ቀዳምነትን ኣመልኪቱ መብርሂ ድሕሪ ምሃብ፣ መስርሕ ምትኽኻእ ግብራዊ ክኸውን ምእንቲ ተራን ኣበርክቶን መንእሰያት ንምዕዛዝን ኣብ ውዳበታት ክሰጋገሩን ብዕቱብ ክስራሕ ከም ዝግባእ ኣገንዚቡ። ኣብ መደምደምታ ተሳተፍቲ ንኹሉ መዳያዊ ተጻብኦታት ብትብዓትን ንቕሓትን ገጢሞም፣ ኣብ መኸተን ልምዓትን ዝተዓወቱ ህዝቢ፣ መንግስቲ፣ ግንባርን ሓይልታት ምክልኻልን ብምሙጋስ፣ ኣብዚ መድረኽ ቁጠባዊ ልምዓትን ህንጸት ሃገርን ታሪኻዊ እጃሞም ከም ዝገብሩ ቃሎም ኣሐዲሶም። መንእሰያት ዞባ ዓንሰባ ካብ 22 ክሳብ 25 ሰነ ኣብ ታሪኻዊ ቦታታት ግንባር ሓልሓል ነበርን ጅግንነት ዝተፈጸመሎም ድፋዓት ዑደት ኣካይዶም። እቲ ብሃማማተኤ ዝተወደበ ዑደት ወሳኒ ወተሃደራዊ ግጥማት ዝተኻየደሉን ረዚን ዋጋ ዝተኸፍለሉን ድፋዓት ብኣካል በጺሕካ ታሪኽ ብምፍላጥ፣ ኣብ መድረኻዊ ተልእኾ ንቑሕ ኣበርክቶ ንምግባር ዝዓለመ ምዃኑ ሓላፊ ጨንፈር ዓንሰባ ኣቶ ኣዛዚ በረኸተኣብ ሓቢሩ። ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሰ፣ ኣብ ግንባር ሓልሓል ንዝነበረ ኣተሓሕዛ ድፋዓት፣ ዝተኻየደ ውግኣት፣ ከምኡውን ጅግንነት ተጋዳላይን ህዝብን ኣመልኪቱ ሰፊሕ መብርሂ ድሕሪ ምሃብ፣ ከቢድ ምርብራባት ዝተኻየደሉ ግንባር ከም ዝኾነን ኣብ ምዕዋት ሓርነታዊ ቃልስና ዓብዪ ኣስተዋጽኦ ከም ዝነበሮን ገሊጹ። ሜጀር ጀነራል ተኽላይ ኣስዒቡ፣ መንእሰያት ብኣካል ናብ ቦታ ታሪኽ ብምብጻሕ ታሪኾም ክፈልጡ ኣገዳስነቱ ዓብዪ ከም ዝኾነ ብምጥቃስ፣ ነቲ ዑደት ንዝወደቡ ሞጊሱ። ሌተናል ኮሎኔል መንግስተኣብ ሳሙኤል ዝርከቦም ሰብ ውዕሎ ድማ፣ ኣብ ዝተፈላለየ እዋናት ብዛዕባ ዝተኻየዱ ፍጻሜታት፣ ውግኣትን ፍሉያት ስርሒታትን መግለጺ ሂቦም። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብወገኑ፣ ብመንእሰያት ዝተሰርሐ ቅያን ታሪኽን ካብ ወለዶ ናብ ወለዶ ምስግጋሩ ሓላፍነት ኩሉ ዜጋ ስለ ዝኾነ፣ እቶም መንእሰያት ንዝረኸብዎ ዕድል ናብ መዛንኦምን ንኣሽቱ ኣሕዋቶምን ከመሓላልፍዎ ተማሕጺኑ። ከምዚ ዓይነት መደባት ንምውርራስ ታሪኽ ኣገዳሲ ምዃኑ ዝጠቕሱ ተሳተፍቲ፣ ቀጻልነት ንኽህልዎ ዝምልከቶም ኣካላት ብዕቱብ ክሰርሕሉ ተማሕጺኖም። ኣብቲ ዑደት ካብ ዝተፈላለያ ትካላት መንግስቲ ዝተዋጽኡ 689 መንእሰያትን 120 ዕዱማት ኣጋይሽን ተሳተፍቲ ነይሮም። ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ዓንሰባ ቅድሚ ሕጂ እውን 1800 መንእሰያት ዝተሳተፍዎ ተመሳሳሊ ዑደት ናብ ገንፈሎምን መስሓሊትን ወዲቡ ምንባሩ ዝፍለጥ እዩ። እዚ ድምጺ ሓፋሽ ኤርትራ እዩ። ሰራዊት ኒጀር ብ25 ሰነ ኣንጻር ሽበራውያን ብዘካየዶ ስርሒት ሰብኣውን ንዋታውን ክሳራታት ከም ዘውረደ ሓቢሩ። እቲ ሰራዊት ነዚ ስርሒት ዘበገሰ ምስ ቡርኪና ፋሶ ኣብ ዘዳውብ ከባቢታት ብዝተፈጸመ ሽበራዊ መጥቃዕቲ 21 ካብ ኣባላቱ ድሕሪ ምቕታሎም እዩ። እቲ ስርሒት ንዘይተወሰነ መዓልታት ከም ዝቕጽል ኣዘዝቲ ሰራዊት ኒጀር ሓቢሮም። መንግስቲ ኒጀር ግዳማዊ ወተሃደራዊ ወፍሪ ካብ ቀንዲ ጠንቂ ሽበራ ምዃኑ ብምግላጽ፣ ሰራዊት ፈረንሳ ካብ ሃገሩ ክወጽእ ከም ዝወሰነ ዝፍለጥ እዩ። ኣብ ምዕራባዊ ኣፍሪቃ ዝርከባ ኒጀር፣ ቡርኪና ፋሶን ማልን ሽበራ ንምቅላስ ወተሃደራውን ጸጥታውን ሽርክነት ከም ዝመስረታ ጸብጻባት የረድኡ። ኣሜሪካ ኣብ ልዕሊ ሃገሩ ትወስዶ ዘላ ተጻባኢ ስጉምትታት ከተቋርጾ መንግስቲ ኢራን ጸዊዑ። እዚ ዝተገልጸ ምምሕዳር ፕሬዚደንት ጆ ባይደን ንፊናንስያዊ ስርዓት ኢራን ዕላማ ዝገበረ ሓድሽ እገዳ ከም ዝወሰነ ድሕሪ ምቅልሑ እዩ። በዚ ሓድሽ ውሳነ መሰረት ኣስታት 50 ትካላትን ውልቀ ሰባትን ኢራን ተኣጊዶም ኣለዉ። እቶም ዝተኣገዱ ወገናት ሓለዋ ሰውራ ኢራን ንምድንፋዕ ክሰርሑ ምጽንሖም ቤት ጽሕፈት ግምጃ ኣሜሪካ ሓቢሩ። ነቲ ስጉምቲ ብትሪ ዝኾነነ መንግስቲ ኢራን ተመጣጣኒ መልሰ ግብሪ ከም ዝህበሉ ገሊጹ ኣሎ። ኣሜሪካ ኣብ ልዕሊ ኢራን በይናዊ ዘይሕጋዊ እገዳ ከተጽድቕ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ዘይምቅዳውን እናኸረረ ከም ዝመጸ የረድኡ። ኣሜሪካ ንበይናዊ እገዳታት ከም ቀንዲ መሳርሒ ዕብለላ ከም ትጥቀመሉ እዩ ዝግለጽ። ኣብ ኣሜሪካ ሳዕቤናት ብሕታዊ ዋንነት ብረት እናዓበየ ይመጽእ ከም ዘሎ ጸብጻባት እታ ሃገር ሓቢሮም። እቲ ተርእዮ ኣብ ህዝቢ ዝፈጥሮ ነውጺ ዓመታዊ እናወሰኸ ይመጽእ ከም ዘሎ ዝሓበሩ ሰብ መዚ ኣሜሪካ፣ ብሕታዊ ዋንነት ብረት ንምግታእ ስጉምቲ ክውሰድ ጸዊዖም። ኣብ 2023 ኣብ ኣሜሪካ ብመጥቃዕትታት ፎኪስ ብረት ልዕሊ 43,000 ሰባት ከም እተቐትሉ ዝጠቕሱ ጸብጻባት፣ ኣስታት 1700 ካብኣቶም ቆልዑ ምዃኖም የረድኡ። ኣብ ኣብያተ ትምህርትን ህዝቢ ብብዝሒ ኣብ ዝንቀሳቐሰሉን ከባቢታት ዝፍጸም መጥቃዕትታት እናሓየለ ይመጽእ ከም ዘሎ እቶም ጸብጻባት ሓቢሮም። ኣብ ኣሜሪካ ብገምጋም ኣስታት 390 ሚልዮን ጠበናጁ ኣብ ኢድ ውልቀ ሰባት ከም ዝርከብ ዝፍለጥ ኮይኑ፣ መንግስቲ ብሕታዊ ዋንነት ብረት ንምግታእ ዛጊት ዝጥቀስ ስጉምቲ ከም ዘይወሰደ ናይ ቀረባ ተዓዘብቲ ይጠቕሱ። ኣብ ፓኪስታን ተኸሲቱ ዘሎ ብርቱዕ ዋዒ ዝዓብለሎ ኩነታት ኣየር ዘውርዶ ሰብኣዊ ክሳራታት ከም ዝዛየደ ተገሊጹ። ምስቲ ክሊማዊ ክስተት ብዝተኣሳሰር ጥዕናዊ ጸገማት ኣብ ውሽጢ ሽዱሽተ መዓልታት ጥራይ ልዕሊ 500 ሰባት ከም ዝሞቱ ጸብጻባት ሓቢሮም። መጠን ዋዒ ብፍላይ ኣብ ከተማ ካራቺን ከባቢኣን ናብ ልዕሊ 50 ዲግሪ ሰንቲግሬድ ደይቡ ከም ዘሎ ዝጠቐሱ እቶም ጸብጻባት፣ ኣረጋውያንን ቆልዑን ቀንዲ ግዳያት ኮይኖም ምህላዎም ኣረዲኦም። መንግስቲ ፓኪስታን ሳዕቤናት ተርእዮ ንምቅላል ከተማ ካራቺ ኣብ እትርከቦ ከባቢታት ናይ መጠንቀቕታ ኣዋጅ ኣመሓላሊፉ ኣሎ። ኣብ ፓኪስታን ጥራይ ዘይኮነ፣ ኣብ ሰፊሕ ክፋል ኣህጉር ኤስያ ተመሳሳሊ ኩነታት ኣየር ተኸሲቱ ከም ዘሎ ይጥቀስ። ዜና ንምዝዛም ኣርእስታት ዜና ደጊመ ከስምዓኩም። ፕረዚደንት ኢሳያስ ንልኡኽ ላዕለዋይ ባይቶ ኢጣልያ ተቐቢሉ ኣዘራሪቡ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣብ ዋሽንግተን ዲሲን ከባቢኣን ንዝነብሩ ዜጋታት ሰሚናር ኣካይዱ። መንእሰያት ዞባ ዓንሰባ ብታሪኻዊ ቦታታት ግንባር ሓልሓል ዑደት ኣካይዶም። ሰራዊት ኒጀር ኣንጻር ሽበራውያን ሰፊሕ ስርሒት ከም ዘበገሰ ሓቢሩ። ኣሜሪካ ኣብ ልዕሊ ሃገሩ ትወስዶ ዘላ ተጻባኢ ስጉምትታት ከተቋርጾ መንግስቲ ኢራን ጸዊዑ። ዜና ኣብዚ ይፍጸም።